ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 29 መስከረም ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ኣብ ንኡስ ዞባ በሪኽ ብተሳትፎ ኣባላት ሓይልታት ምክልኻል ዕዉት መደባት ምግራብ ተሰላሲሉ። ኣብ ሓመልማሎ ጽሬት ኣከባቢ ብምሕላው ጥዕና ሕብረተሰብ ንምውሓስ ወፈራታት ተኻይዱ። ኣብ ንኡስ ዞባ ድባርዋ ንሰራሕተኛታት መንግስቲ፣ ግንባር ማሕበራትን ኣባላት ሓይልታት ምክልኻልን ሰሚናር ተኻይዱ። ጀርመንን እስራኤልን ኣስታት 3.5 ቢልዮን ዶላር ዝትመን ወተሃደራዊ ስምምዕ ከም ዝኸተማ ሓቢረን። ዋጋ ነዳዲ ብደረጃ ዓለም ኣብዚ ቅንያት እዚ ንበርሚል ናብ ኣስታት 100 ዶላር ከም ተጸግዐ ተገሊጹ። ኢራንን ፓኪስታንን ኣብ ጽላት ኒውክለሳዊ ጸዓት ክተሓጋገዛ ተሰማሚዐን። ኣብ ዞባ ማእከል ንኡስ ዞባ በሪኽ ብተሳትፎ ኣባላት ሓይልታት ምክልኻል ዕዉት መደባት ምግራብ ከም እተሰላሰለ ወኪል በዓል ስልጣን ኣግራብን እንስሳ ዘገዳምን ኣቶ ምሕረተኣብ ባህልቢ ገሊጹ። ኣብ ክራማት 2023 ብዝተኻየደ ንጥፈታት ምግራብ ኣመልኪቱ ንኤሪና ኣብ ዝሃቦ ሓበሬታ፣ ሎሚ ዓመት 800,000 ፈልስታት ብምድላው ውጥን እኳ እንተነበረ፣ እቲ ዝተዳለወ 480,000 ጥራይ ከም ዝኾነ ብምጥቃስ፣ 361,000 ካብኡ ብኮም ኣባላት ሓይልታት ምክልኻል፣ ሃይማኖታዊ ትካላት፣ ወፍሪ ተምሃሮን ልምዓትን ውልቀ ገረብትን ከም እተተኽለ ገሊጹ። ኣብቲ ንኡስ ዞባ ሳላ ንነዊሕ ግዜ ዝተሓዝአ ልዕሊ 3600 ሄክታር ሕሩም ሕዛእትን ብቐጻሊ ዝካየድ ጽኑዕ ቁጽጽርን ሃብቲ ገረብ እናሰሰነ ከም ዝመጸ ብምጥቃስ፣ ኩነታት እንስሳ ዘገዳም እውን ዘተባብዕ ምዃኑ ኣብሪሁ። ኣብ መወዳእታ ኣቶ ምሕረተኣብ ህዝቢ በብኸባቢኡ ዘካይዶ መደባት ምዕቃብ ማይን ሓመድን ንረብሕኡ ምዃኑ ተገንዚቡ ብዝተወደበ መልክዕ ክደፍኣሉ ኣዘኻኺሩ። ኣብ ሓመልማሎ ጽሬት ኣከባቢ ብምሕላው ጥዕና ሕብረተሰብ ንምውሓስ ወፈራታት ተኻይዱ። ነበርቲ ንኤሪና ኣብ ዝሃብዎ ሓበሬታ፣ ኣብ ዝሓለፈ ዓመት ተርእዮ ሕማም ዓሶ ልዑል ከም ዝነበረ ብምዝካር፣ ነዚ ንምቁጽጻር ንጽህና ከባቢኦም ከውሕሱ ከም እተላዕሉ ኣረዲኦም። ኣካያዲ ስራሕ ሓውሲ ከተማ ሓመልማሎ ኣቶ ናስር ስዒድ፣ ነቲ ወፍሪ ንምዕዋት ካልእ ጸገማት ንምቅላል ወትሩ ረቡዕን ቀዳምን ወፈራታት የሰላስሉ ከም ዘለዉ ብምሕባር፣ ውጽኢቱ ዘተባብዕ ከም ዝኾነ ገሊጹ። ሓላፊ ቤት ጽሕፈት ጥዕና ነርስ ኤልያስ የማነ ብግድኡ፣ ነቲ ካብ ወርሒ ጉንበት ኣብ ምምሕዳራት ከባቢ ዝሮን ገንፈሎምን ሓውሲ ከተማ ሓመልማሎን ዝካየድ ዘሎ ወፈራታት ምስ ኣመሓደርቲ ከባብን ኣነባበርቲ ዓድን ተወሃሂዶም ይዓምዎ ስለ ዘለዉ ውጽኢታዊ ከም ዝኾነ ሓቢሩ። ኣከባቢያዊ ጽሬት ዘይምሕላው ንኸቢድ ጥዕናዊ ጸገም ዘቃልዕ ምዃኑ ዝጠቐሰ ነርስ ኤልያስ፣ ምስ ጣንጡ ዝተኣሳሰሩ ኣራሰንቲ ሕማማት፣ ማይ ወለድ ሕማማት፣ ከምኡ እውን ሕማማት ዓይንን ናይ ስርዓት ምስትንፋስ ሕማማትን ካብቶም ቀንዲ ምዃኖም ኣብሪሁ። ነርስ ኤልያስ ኣብ መወዳእታ፣ ኮም ዝመርሖ ሓበራዊ ጽሬት ንምትግባር ካብ ቅድሚ 13 ዓመት ከም ዝጀመረ ሸፈነ ዓይኒ ምድሪ 100 ሚእታዊት በጺሑ እኳ እንተነበረ፣ ኣብዚ እዋን እዚ ግና ናብ 77 ሚእታዊት ወሪዱ ከም ዘሎ ብምሕባር፣ ምስ ሓይሊ ዕማም ንኡስ ዞባ ብምውህሃድ ምክትታል ከም ዝግበረሉ ኣነጺሩ። ቤት ጽሕፈት ህግደፍ ዞባ ደቡብ ብ26 መስከረም ኣብ ንኡስ ዞባ ድባርዋ ንዝነጥፉ ልዕሊ 600 ሰራሕተኛታት መንግስቲ፣ ግንባር ማሕበራትን ኣባላት ሓይልታት ምክልኻልን ሰሚናር ኣካይዱ። ኣብ ምምሕዳር ዞባ ደቡብ ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ቃለኣብ ተስፋስላሰ ኣብ ዝሃቦ ቃል፣ ኣብ ትካልን ትካላዊ ኣሰራርሓን ዘሎ ብቕዓትን ኣፍልጦን ክብ ምባል ንህዝቢ ዝወሃብ ኣገልግሎት ምምሕያሽ ዓቢ ድርኺት ከም ዝፈጥር ኣብሪሁ። ጸሓፊት ህግደፍ ዞባ ደቡብ ወይዘሮ ኣመተ ንጉሰ ብወገና፣ ሰራሕተኛ ማለት ኣገልጋሊ ህዝቢ ስለ ዝኾነ፣ ተሰኪሞሞ ዘለዉ ሓላፍነት ተገንዚቦም ብንቕሓት ክሰርሕሉ፣ ከምኡ እውን ንዘጋጥም ድኽመታትን ሕጽረታትን ብውህደት መፍትሒ ከናድየሉ ተላብያ። ነቲ ኣፍልጦ ሰራሕተኛታት ንምስፋሕ ዝዓለመ ኣነቓቓሕን ኣማእዛንን ሰሚናር ዝወደበ ኣካል ዘመስገነ ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለሃይማኖት፣ ኣብ ምምዕባል ትካላዊ ኣሰራርሓን ምስራጽ ባህሊ ስራሕን ዝህልዎ ተራ ቀሊል ስለ ዘይኮነ፣ ብዝበለጸ ክድፋኣሉ ጸዊዑ። ኣብ ንኡስ ዞባ ጊንዳዕ ዝረኣዩ ገበናትን በደላትን ንምንካይ ርክብ ህዝብን ፖሊስን ንምድልዳል ዝሕግዝ ኣኼባ ተኻይዱ። ኣብቲ ብርክት ዝበሉ ነበርቲ ምምሕዳራት ከባብን ሓለፍቲ ጨናፍርን ዝተረኽብሉ ርክብ፣ ኣዛዚ መደበር ፖሊስ ንኡስ ዞባ ጊንዳዕ ካፒተን ዓብዱ ኑር ሸሪፍ ኣብ ዘቕረቦ ጸብጻብ፣ ኣብ ዝሓለፈ ሽዱሽተ ኣዋርሕ 164 ገበናትን በደላትን ከም እተመዝገበ፣ 549 ተሽከርከርቲ ድማ ብጥሕሰት ሕጊ ትራፊክ ተኸሲሰን ከም እተቐጽዓ ኣብሪሁ። ንሓደጋታት ተሽከርከርቲ ብዝምልከት ካፒተን ዓብዱ ኑር 44 ሓደጋታት ከም ዘጋጠመ፣ ብሰንኩ ድማ ክልተ ዜጋታት ክሞቱ እንከለዉ፣ 25 ኣካላዊ ጉድኣት ከም ዝወረዶም ኣብሪሁ። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ብወገኑ፣ ሓሓሊፉ ዝኽሰት ገበናት፣ በደላትን ሓደጋታትን ንምግታእ፣ ዜጋታት ብሓፈሻ ምትሕብባሮም ምስ ፖሊስ ከዕዝዙ፣ ዝኽሰት ጉዳያት ከኣ ብዕርቅን ምርድዳእን ክፍታሕ ኣተሓሳሲቡ። እዚ ከምዚ ኢሉ እንከሎ፣ ካፒተን ዓብዱ ኑር ሸሪፍ ኣብ ቤት ትምህርቲ ተሓጋገዝቲ ነርስ ጊንዳዕ ምስ ዝርከቡ ተምሃሮ ተመሳሳሊ ጎስጓስ ከም ዘካየደ ወኪል ኤሪና ሓቢሩ። ክቡራት ተዓዘብቲ፣ ድሕሪ ዝሓጸር መሰጋገሪት ሃገራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ ጀርመንን እስራኤልን ኣስታት 3.5 ቢልዮን ዶላር ዝትመን ወተሃደራዊ ስምምዕ ከም ዝኸተማ ሓቢረን። እቲ ትማሊ 28 መስከረም ዝተኸተመ ስምምዕ፣ እስራኤል ልዕሊ ፍጥነት ድምጺ ዝውንጨፍ ስርዓተ ሚሳይል ንጀርመን ክትሸጠላ ዘኽእል እዩ። ነዚ ታሪኻዊ ተባሂሉ ዝግለጽ ዘሎ ወተሃደራዊ ስምምዕ፣ ሚኒስተራት ምክልኻል ክልቲኤን ሃገራት ኣብ ከተማ በርሊን ኣብ ዘካየድዎ ርክብ ከም ዝፈረምዎ ተፈሊጡ ኣሎ። እቲ ውዕል፣ ኢንዱስትሪ ኣጽዋር እስራኤል ኣቐዲሙ ካብ ዘካየዶ ተመሳሳሊ መሸጣ ኣጽዋር ዝዓበየ ምዃኑ ጸብጻባት ሓቢሮም። ጀርመን ነቲ ዘመናዊ ኣጽዋር ካብ መፋርቕ 2025 ክትርከቦ ከም እትጅምር ኣሚታ ኣላ። ድሕሪ ምውላዕ ኲናት ዩክሬን፣ መጠን መሸጣ ኣጽዋር ብደረጃ ዓለም፣ ብፍላይ ድማ ኣብ ኤውሮጳን ኣሜሪካን ከም ዝዓረገ እዩ ዝጥቀስ። ዋጋ ነዳዲ ብደረጃ ዓለም ኣብዚ ቅንያት እዚ ንበርሚል ናብ ኣስታት 100 ዶላር ከም እተጸግዐ ይግለጽ ኣሎ። ብመሰረት ጸብጻባት፣ ዋጋ ዘይተጻረየ ነዳዲ ልዕሊ 97 ዶላር ከም ዝበጽሐ፣ እዚ ድማ ድሕሪ ወርሒ ነሓሰ 2022 ዝለዓለ ምዃኑ ተፈሊጡ። ኣብዚ ወርሒ እዚ፣ መኽዘናት ነዳዲ ኣሜሪካ ዝርከበን ሓያሎ ብቁጠባ ዝበልጸጋ ሃገራት ብናህሪ ከም ዘንቆልቆለን ሻቕሎት ፈጢሩ ከም ዘሎን እዩ ዝግለጽ። ኣባል ሃገራት ኣፍረይትን ለኣኽትን ነዳዲ ኦፔክን መሻርኽተንን ዋጋታት ንምትዕርራይ ፍርያት ከጉድላ ከም እተሰማምዓ ዝፍለጥ ኮይኑ፣ እቲ ስጉምቲ ኣብቲ ተኸሲቱ ዘሎ ናህሪ ዋጋ ተራ ከም ዝህልዎ ይእመት። እቲ ፍርያት ናይ ምጉዳል ስምምዕ ክሳብ መወዳእታ ናይዚ ዓመት ክቕጽል ኣገዳሲ ምስ ዝኸውን ድማ ክናዋሕ ምዃኑ እየን ኣባላት ኦፔክን ሩስያ ትርከበን መሻርኽተንን ዝገልጻ ጸኒሐን። ሕጽረት ነዳዲ ኣጋጢምወን ዘሎ ሃገራት ኤውሮጳን ኣሜሪካን ነቲ ስጉምቲ ብትሪ ይቃወምኦ ምህላወን ይፍለጥ። ኢራንን ፓኪስታንን ብጽላት ኒክለሳዊ ጸዓት ክተሓጋገዛ ተሰማሚዐን። እቲ ስምምዕ ሰብ መዚ ጸዓት ክልቲኤን ሃገራት ጎኒ ጎኒ እቲ ትማሊ 28 መስከረም ኣብ ኦስትርያ ዝተኻየደ ኣኼባ ኣህጉራዊ ወኪል ጸዓት ኣብ ዘካየድዎ ርክብ እዩ ተበጺሑ። ክልቲኤን ሃገራት ንሰላማዊ መዓላ ዘገልግል ትካላት ኒክለሳዊ ጸዓት ንምህናጽ እየን ተሰማሚዐን ዘለዋ። ነቲ ስምምዕ ንምትግባር ተወሳኺ ናይ ምምኽኻር ርክባት ከካይዳ ምዃነን ድማ ኣፍሊጠን። ብዘይካዚ፣ ኢራንን ፓኪስታንን ንግዳዊ ዝምድነአን ንምድንፋዕ ዘካይድኦ ጻዕሪ ከም ዘሐይልኦ እውን ኣብቲ ርክብ ገሊጸን። ኢራንን ፓኪስታንን ዘራኽበን መስመራት ነዳዲ ንምህናጽ ኣብ 2013 ዝኸተመኦ ስምምዕ ከምቲ ዝድለ ከም ዘይሰጎመ እዩ ዝግለጽ። ኢራን እቲ ንዓኣ ዝምልከት ክፋል ኣብ መወዳእታ 2014 ንኣገልግሎት ድሉው ከም ዝገበረቶ ብምሕባር፣ ፓኪስታን ኣብ መስርሕ ህንጸት ከም እተደናጎየት ክትወቅስ ጸኒሓ። ሰሜን ኮርያ ካብ ኣሜሪካን መሻርኽታ ሃገራት ኣብቲ ዞባን ክመጻ ዝኽእል ስግኣት ንምምካት ኒክለሳዊ ዓቕምታታ ንምምዕባል ዘኽእል ሓድሽ ሕጊ ኣጽዲቓ። ላዕለዋይ ህዝባዊ ባይቶ ሰሜን ኮርያ ብ27 መስከረም ኣብ ዝተዛዘመ ናይ ክልተ መዓልታት ዓመታዊ ጉባኤ፣ እቲ ሃገር ብግዝያውነት ክትክተሎ ዝጸንሐት ንምምዕባል ኒክለሳዊ ዓቕምታታ ዝምልከት ሕጊ ኣብ ሕገ መንግስቲ ክሰፍር እዩ ወሲኑ ዘሎ። እቲ ስጉምቲ ኒክለሳዊ ዓቕሚ ዝያዳ ንጹርነት ዝህብ ከም ዝኾነ ዝጠቐሰት ወግዓዊት መደበር ቴሌቪዥን ሰሜን ኮርያ፣ ክመጽእ ዝኽእል ስግኣት ንምምካት ምምዕባል ኒክለሳዊ ኣጽዋር መሰረታዊ ምዃኑ እያ ሓቢራ። ፕረዚደንት ሰሜን ኮርያ ኪም ጆንግ ኡን ኣብ ዝሃቦ መግለጺ፣ ነቲ ስጉምቲ ታሪኻዊ ውሳነ ክብል ገሊጽዎ። ኣብ 2022 ላዕለዋይ ህዝባዊ ባይቶ ሰሜን ኮርያ ተጠቃምነት ኒክለሳዊ ኣጽዋር ብነብሰ ምክልኻል ዘፍቅድ ሕጊ ከም ዘጽደቐ ይዝከር። ኣሜሪካን ደቡብ ኮርያን ኒክለሳዊ ኣጽዋር ናይ ምስካም ዓቕሚ ዘለወን ስትራተጂካውያን ደብደብቲ ነፈርትን ዝተሳተፋ ሓበራዊ ወተሃደራዊ ልምምድ ብቐጻሊ የካይዳ ከም ዘለዋ እዩ ዝግለጽ። ሩስያ ናብ ተጻባእቲ እትብለን ሃገራት ተካይዶ ዝጸንሐት ሰደድ ሕርሻዊ ፍርያት ብልዕሊ 2.6 ቢልዮን ዶላር ከም ዘጉደለቶ ሚኒስትሪ ሕርሻ ኣፍሊጡ። ብኣንጻሩ፣ ሩስያ ናብ መሓዙተን ኣብ ኲናት ዩክሬን ዘይሻራዊ መርገጺ ዝሓዛን ሃገራት እትገብሮ መጠን ሰደድ ሕርሻዊ ፍርያት ብ2.7 ቢልዮን ዶላር ክብ ከም ዘበለቶ ሚኒስትሪ ሕርሻ ሩስያ ዲሜትሪ ፓትሩሹቭ ብ27 መስከረም ምስ ማዕከናት ዜና ሃገሩ ኣብ ዘካየዶ ቃለ መሕተት ገሊጹ። ሰደድ ዓሳ ዘጠቓልል ሕርሻዊ ፍርያት ሩስያ ኣብዚ እዋንዚ ብቐንዱ ናብ መሓዙት ሃገራት ከም ዘቕንዐ ንምግባሩ ዝካየድ ዝጸንሐ ስርሓት ዕዉት ኮይኑ ከም እተረኽበ እዩ እቲ ሩስያዊ በዓል መዚ ሓቢሩ። ኣብ 2022 መጠን ሰደድ ሕርሻዊ ፍርያት ሩስያ 41.6 ቢልዮን ዶላር ምንባሩ ዝጠቐሰ ሚኒስተር ዲሜትሪ፣ ኣብዚ ዓመት እዚ ናብ 42 ቢልዮን ክብ ክብል ትጽቢት ከም ዝግበር ገሊጹ። ሰደድ ሕርሻዊ ፍርያት ሩስያ ብልዑል ናህሪ ካብ ዝዓቢ ዘሎ ጽላታት ቁጠባ ምዃኑ ዝሕብሩ ስታስቲካውያን ጸብጻባት፣ ንሰደድ ነዳድን ባህርያዊ ጋዝን ስዒቡ ሳልሳይ ደረጃ ሒዙ ከም ዘሎ የረድኡ። ኣብ ባንግላድሽ ብመንከስቲ ጣንጡ ብዝመሓላለፍ ሕማም ረስኒ ደንግ ህይወቶም ናይ ዝሰኣኑ ሰባት ቁጽሪ ብምዕራጉ ሻቕሎት ከም ዝፈጠረ ተቓሊሑ። እዚ ዝተሓበረ ኣብ ዝሓለፈ ሳምንቲ ኣብታ ሃገር ብረስኒ ደንግ ማለት ዌልካም ኣስታት 1000 ሰባት ከም ዝሞቱ ኣብ ዝተሓበረሉ እዩ። ቁጽሪ ኣብዚ ዓመት እዚ በቲ ሕማም ዝሞቱ ሰባት ኣብ ዝሓለፈ 22 ዓመታት ካብ ዝተመዝገበ ዝለዓለ ምዃኑ እዮም ጸብጻባት ጥዕና እታ ሃገር ዝገልጹ። ጠቕላላ ቁጽሪ በቲ ሕማም ተለኺፎም ጥዕናዊ ክንክን ዝተገብረሎም ናብ ልዕሊ 180,000 ክብ ኢሉ ብምህላው፣ ቁጽሪ ምዉታት ከይውስኽ ስግኣት ከም ዘሎ ተገሊጹ። ረስኒ ደንግ ኣብ ሃገራት ርሑቕ ምብራቕ ኤስያን ደቡብ ኣሜሪካን ከቢድ ሰብኣዊ ክሳራታት ከስዕብ ምጽንሑ ይግለጽ። ክቡራት ተዓዘብቲ፣ ንሰዓት ዝተዳለወ ዜናዊ መሰናዶና ቅድሚ ምዝዛምና፣ ቀንዲ ርእሰ ዜና ክንደግም። ኣብ ንኡስ ዞባ በሪኽ ብተሳትፎ ኣባላት ሓይልታት ምክልኻል ዕዉት መደባት ምግራብ ተሰላሲሉ። ኣብ ሓመልማሎ ጽሬት ኣከባቢ ብምሕላው ጥዕና ሕብረተሰብ ንምውሓስ ወፍራታት ተኻይዱ። ኣብ ንኡስ ዞባ ድባርዋ ሰራሕተኛታት መንግስቲ፣ ግንባር፣ ማሕበራትን ኣባላት ሓይልታት ምክልኻልን ሰሚናር ተኻይዱ። ጀርመንን እስራኤልን ኣስታት 3.5 ቢልዮን ዶላር ዝትመን ወተሃደራዊ ስምምዕ ከም ዝኸተማ ሓቢረን። ዋጋ ነዳዲ ብደረጃ ዓለም ኣብዚ ቅንየት እዚ ንበርሚል ናብ ኣስታት 100 ዶላር ከም እተጸግዐ ተገሊጹ። ኢራንን ፓኪስታንን ኣብ ጽላት ኒውክለሳዊ ጸዓት ክተሓጋገዛ ተሰማሚዐን። ሓፈሻዊ ናይ ሰዓት ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ።